እዙ ድምፅ ራዲዮ ኤረናዩ ክቡራት ሰማዕትና ዓለታዊ ዜና እንሆ። ንክልላት ትግራይን አምሓራን ዘሳሕብ ዘለዎ ወልቃይት ዝርከቦ ከባቢታት ምዕራብን ራያ ዝርከቦ ደቡብን ትግራይ ብመሰረት ኣብ ፕሪቶርያ ዝተበጽሐ ስምምዕ ናብ ዝነበሮ ክምለስ ምዃኑ ሚኒስተር ምክልኻል ኢትዮጵያ ኣብርሃም በላይ ገሊጹ። ንሱ ብምኽንያቲ ኣብዚ ቅንያት ኣብ ትግራይ ዝጽምበል ዘሎ በዓል ኣሸንዳ ብ22 ነሓሰ ብማሕበራዊ ሚድያ ብዘመሓላለፎ መልእኽቲ ምስቲ ከባቢታት ብዝተሓዝ ካብ ክልቲኦም ክልላት ንዝመጽእ ዘሎ ናይ ይግባእንዩ ምስሓብ ብመሰረት ቅዋም ወይ ሕገ መንግስቲ ተሃገር ከም ዝፍታሕ ኣስሚሩሉ። ህዝቢ ከባቢ ናብ ዓድታቱ ንምምላስ ይስራሓሉ ምህላው ዝሓበረ እቲ ሚኒስተር ህዝቢ ትግራይ ዝመረፆም ኣመሓደርቲ ናብቲ ከባቢታት ከም ዝምደቡ ረጋጊጹ። ኣብቲ ንክልላት ትግራይን አምሓራን ዘሳሕብ ዘሎ ከባቢታት ብዘይካ ፈደራላዊ ሰራዊት ካልኦት ዕጡቃት ከም ዘይሰፍሩሉ እቲ ላዕለዋይ በዓል ስልጣን መንግስቲ ኢትዮጵያ ነጺሩ። ኣብ ሕዳር 2020 ድሕሪ ዝወልዐ ኩናት ኣብ ትሕቲ ዕጡቃትን ሚሊሻታትን አምሓራ ወዲቑ ዝርከብ ምስ ሱዳን ዘዳውብ ሰፊሕ ከባቢታት ምዕራብ ትግራይ ዕሙር ናይ ንግዲ ከተማ ሑመራን ህጡር ሕርሻዊ እቶት ዝሕፈሰሉ ወልቃይትን የጠቓልል። ድሕርቲ ኣብ ደቡብ ኣፍሪቃ ዝተበጽሐ ስምምዕ ሰላም መንግስቲ ኢትዮጵያን ሕወሓትን እቲ ዘሳሕብ ከባቢታት ናብ ክልል ትግራይ ክምለስ ምዃኑ ክጥቀስ እኳ እንተጸንሐ ላዕለዋይ በዓል ስልጣን መንግስቲ ከረጋግጾ ግና ንመጀመርያ እዋን እዩ። ብደቡብ ትግራይ ዝርከብ ከባቢታት ራያን ኣላማጣን እውን ናብ ክልል ትግራይ ክምለስ ምዃኑ እዩ መግለጺ ሚኒስተር ምክልኻል ኢትዮጵያ ዘበርህ። ብዛዕባ እዚ ብላዕለዋይ በዓል ስልጣን ኢትዮጵያ ዝተዋህበ መግለጺ ካብ ክልላውያን መንግስቲ አምሓራ ይኹን ትግራይ ዝተዋህበ ናይ ተቃውሞ ይኹን ደገፍ ግብረ መልሲ ዛጊት የለን። ኣብዚ እዋን እዚ ኣብ ረጽምን ናይ ህፁፅ እዋን ኣዋጅን ወዲቑ ዝርከብ ክልል አምሓራ ነቲ ይግባእንዩ እናበለ ክምጉተሉ ዝጸንሐ ሰፊሕ ከባቢታት ናብ ክልል ትግራይ ክምለስ እንተኾይኑ ኣብ ሰሜን ኢትዮጵያ ተወሳኺ ወጥረን ምትፍናንን ክረአ ከም ዝኽእል ዝተፈላለዩ ወገናት ስጋቶም ይገልጹ። መንግስቲ ሶማሊላንድ ጸረ አሸባብ ካልኣይ መድረኽን ወሳንን መጥቃዕትን ምጅማር ኣብ ዝዳለወሉ ዘሎ እዋን ክልተ ቤል 412 ዝዓይነተን ወታደራውያን ሄሊኮፕተራት ብሓገዝ ከም ዝወሃቦ ምንጭታት ገሊጾም። እዘን ዝሓለፈ ሰሙን ናብ ሶማል ከም ዝኣተዋ ዝተገልጸ ሄሊኮፕተራት ኣብ ቱርኪ ክስልጥኑ ብዝጸንሑ ሶማላውያን ኣብረርቲ እናተመርሓ ንሰራዊት መንግስቲ ሶማል ድጋፍ ክህባ ምዃነን እቶም ወታደራውያን ምንጭታት ኣሚቶም። ንሰራዊት መንግስቲ ሶማላ ምስልጣን ዓብይ አበርክቶት ትገብር ዘላ ቱርኪ ሓይሊ ኣየራ ቤል 412 ዝዓይነተን ሄሊኮፕተራት ዝዓጠቐ ምስ ምዃኑ ሶማል እውን ብሓገዝ ካብዚ ሃገር ተዋሂባተን ክትከውን ከም እትኽእል ስክራምብል ዝተባህለ ኣብ ኣቪዬሽን ብምትኳር ጸብጻባት ዘቕርብ ናይ ዳጭ መጽሔት ገሊጹ። ኣብ መጀመርያ ወርሒ ናይ 2023 እውን ንብረት ኢጣልያ ዝነበራ ክልተ ኣጉስታ ቤል AB 412 ዝዓይነተን ተመሳሰልቲ ሄሊኮፕተራት ናብ ሶማል ምስ ምግዓዘን ምንጭ ናይቲ ወታደራዊ ሓገዝ ኢጣልያ ክትከውን ከም እትኽእል ይግመት። ሶማል ነዘን ኣብዚ ዓመት እዚ ብሓገዝ ዝረኸበተን 4 ሄሊኮፕተራት ከም መበገሲ ብምጥቃስ ሓይሊ ኣየራ ድሕሪ 30 ዓመታት ናብ ስራሕ ክትመልሶ ትጽዕር ምህላዋ እዩ ዝግለጽ። ኤርትራ እውን ኣብ ዝሓለፈ ዓመት ኣብ ሓይሊ ኣየርን ሓይሊ ባሕርን ዝዋፈሩ ሶማላውያን ወታደራት ከም ዘሰልጠነት ኣይርስዕን። ብኣማኻሪ ጸሓፊ ምክልኻልን ወጻኢ ዝምድናታትን ማራ ኤሊዛቤት ካርሊም ዝምራሕ ላዕለዋይ ልኡኽ ኣሜሪካ ኣብ ጅቡቲ ዑደት ብምክያድ ምስ ፕረዚደንት እስማዒል ዑመር ገለ ተመያይጡ። እታ ኣማኻሪት ዝሓለፈ ሰሙን ኣብ ጅቡቲ ብዘካየደቶ ወግዓዊ ናይ ስራሕ ምብጻሕ ምስ ላዕለዎት ኣዘዝቲ ሰራዊት ኣሜሪካ ኣብ እዚ ኣፍሪቃውን ከም ዝተዘራረበት ክፍሊ ምክልኻል ኣሜሪካ ፔንታጎን ብ21 ነሓሰ ኣብ ዘርግሑ መግለጺ ጠቒሱ። ዕላማ ዑደት ናይታ ላዕለወይቲ በዓል ስልጣን ኣሜሪካን ጅቡትን ዘለወን ወተሃደራዊ ምትእስሳር ንምዕባይ ምዃኑ እቲ መግለጺ ያነጺሩ። ንሳብቲ ምስ ፕረዚደንት ገለ ዝገበረቶ ዝረርብ ምትሕባር ኣሜሪካን ጅቡትን ኣብ ጸጥታን ርግኣትን ዞባ ኣገዳሲ ምዃኑ ስሚራትሉ። ጸሓፊ ምክልኻል ኣሜሪካ ሎይድ ኦስተን እውን ኣብ 14 ነሓሰ ምስ ፕረዚደንት ጅቡቲ እስማዒል ዑመር ገለ ዝገበሮ ናይ ቴሌፎን ምይይጥ ኣብ ተመሳሳሊ ዛዕባ ዘትዮም እዮም። ኣብ ገማግም ባሕሪ ጅቡቲ ኣብ ዝርከብ ማዓስከር ለሞኔ ልዕሊ 5,000 ዝግመት ሰራዊት ኣሜሪካ ነዚ ዝሓለፈ 16 ዓመታት ብቐዋምነት ዓስኪሩ ከም ዘሎ ይፍለጥ። ኣብ ርእሲ እዚ ኣሜሪካ ንፍሉይ ስርሒታት በብእዋኑ ገማግም ባሕሪ ኣየርን መሬትን ጅቡቲ ከም እትጥቀመሉ ጸብጻብ ሚሊታሪ ኢንቴሊጀንስ ይሕበር።
ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።